ኣብ ምዕራብ ትግራይ ጸንሐ ወረርቲ ክወጽኡ ኣብቲ ከባቢ ዝተተኸሉ ናይ ወረርቲ ታፔላታት ክንቀሉ ከም ጀመሩ ተገሊጹ። ነዚ ዝተመልከቱ ገለ ኣመራርሓ ፋኖ ድማ ኣብ ምዕራብ ትግራይ ኣንጻር ምክልኻል ሰራዊት ኢትዮጵያ ውግእ ክንጅምር ኢና ክብሉ ተሓንዮም ኣለዉ። ኣብዚ ቅንያት ዝተገበረ ዝተላዕለወት ኣመራርሓ ሰራዊት ትግራይን ኢትዮጵያን ኣብ ጉዳይ ምዕራብ ትግራይ ዘድሃብ ምዃኑ ክግለጽ ጸኒሑ እዩ። ጉዳይ ዲዲኣር እውን ካልኣይ ዛዕባ ናይቲ መድረኽ ምዃኑ ተሓቢሩ። ምስ ዲዲኣር ተዛሚዱ ብወገን ኢትዮጵያ ናብ ሰራዊት ኢትዮጵያ ዝሕወስ ኮነ ቅንስ ሰራዊት ትግራይ ዓብይ ዛዕባ ኮይኑ ከም ዝቐረበ ዝተገለጸ ኮይኑ ብወገን ትግራይ ድማ ጉዳይ ላዕላውነት ትግራይ ዝምልከት ቀዳማይ ዛዕባ ኮይኑ ከም ዝቐረበ እዩ ክግለጽ ከኒዩ። ኣብ ምዕራብ ትግራይ ምስ ፋኖ ርክብ ኣለዎ ንዝበሃል 800 ዕጡቕን ሲቪልን ተኣሲሩ ከም ዘሎ እዩ ዝስማዕ። ዕጥቂ የረግፍን ዝበለ ድማ ናብ ሰራዊት ተጸንቢሩ ከም ዘሎ እናተገለጸ እዩ። ኣብ ዝሓለፈ እዋን ኣብ ኣዲስ ኣበባ ዝተገበረ ወታደራዊ ዘተ ሰራዊት ትግራይን ምክልኻል ሃገርን ነቲ ዞባ ጸጥታ ንምውሓስ ጥምረት ከም ዝፍጽሙ ኣብ ምርዳእ ተበፂሑ ከም ዝነበረ ብምዝኻር ድማ ኣብቲ እዋን ቁጥሪ ምትሕንፋጽ ሰራዊት 40-60 ዶ ይኹን ወይስ 50-50 ብዝብል ስምምዕነት ከይተበጽሐሎም ዝተፈላለዩ ምንጭታት ይሕብሩ። ናይዚ መቐጸልታ ድማ ሕዚ ኣብ መንጎ ምክልኻልን ኣዘዝቲ ሰራዊትን ትግራይ ልዝብ ይሳለጥ ኣሎ። ኣብ ስምምዕ እንተበፂሑ ኣቐዲሙ ሰራዊት ትግራይ ናብቲ ቦታ ክዘልቕ ትጽቢት ይግበር። ድሕሪ ምውሓስ ጸጥታ ተመዛበልቲ ተስፋታት ኣሎ። ብዛዕባ እዚ መግለጺ ዘውፅአ ልሳን ግፉኣን ዝብል ስያመ ዝተዋህቦ ግዝኣታት ትግራይ ንምውራር ዝቖመ ናይ ዲያስፖራ ኣምሓራ ማሕበር ምንቃል መሓውር ክልል ኣምሓራ ካብ ምዕራብ ትግራይ ተስፋ ዘቆርጽ ፍጻመ ምዃኑ ገሊጹ ኣሎ። እኒ ኮነሬል ደመቀ ዘውድን ክልተ ኣዋርሕ ዝኣክል ኣብ ኣዳማ ስልጠና ዝተዋሃቡ ብዛዕባ እቲ ዝግበር ዘሎ ምንቅስቓስ ስቕታ ከም ዝመረጹ ዝገለጸ ሓደ ርእይቶ ወሃብ ብወገኑ እቲ ከባቢ ናብ ትግራይ ዝምለሰሉ ግዜ ዝኣኸለ ይመስል ክብል ገሊጹ ኣሎ። ፍልፍላት ሓበሬታ ከም ዘመላኸተዎ ተመዛበልቲ ምዕራብ ትግራይ 30 ሰነ 2016 ዓ.ም ናብ መረበቶም ንምምላስ ዘኽእል ስምምዕ ኣብ መንጎ ግዝያዊ ምምሕዳር ትግራይን መንግስቲ ኢትዮጵያን ናብ ስምምዕ ተበፂሑ ነይሩ። እዚ ጉዳይ ግን ብዝወፀሉ ትምምን መሰረት ሽዑ ንሽዑ ኣይተፈጸመን። ተጽዕኖ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመርን ሕብረት ኣውሮፓን ተወሲኽዎ ንኻልኣይ ግዜቶም ተመዛበልቲ ኣብ መጀመርያ ወርሒ ነሓሰ ብህፁፅ ናብ መረበቶም ክምለሱ ካሊእ ኣንፈት ተቐሚጡ ነይሩ። ተመዛበልቲ ምዕራብ ትግራይ ናብ መረበቶም ንምምላስ ርብርብ ዝግበረሉ እዋን መበል 14 ጉባኤ ህወሓት ተካይደ ብዝብል ኣጀንዳን ውሽጣዊ ውጥጥን ነቲ ተመዛበልቲ ንምምላስ ተታሒዙ ዝነበረ ትልሚ ካልኣይ ግዜ ተሰሪዙ እዩ። ኣብ ጉዳይ ፌደራል መንግስትን ወረርቲ ሓይልታት ኣምሓራን ዓብዪ ፖለቲካዊ ከስቢ ከም ዝኸሰቡ ኣይርስዓን። ድሕሪዚ ዝተገብረ ሓያል ክትዕን ዘርርብን ተመዛበልቲ ምዕራብ ትግራይ ናብ መረበቶም 7 መስከረም 2017 ዓ.ም ክምለሱ ኣብ መንጎ ግዝያዊ ምምሕዳር ትግራይን ፌደራል መንግስትን ስምምዕ ተበፂሑ ምንባር ዘዘኻኽሩ ምንጭታት ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ሓዊሱ ላዕለዎት ኣመራርሓ ግዝያዊ ምምሕዳር ወረዳይን ወረድን ናብ ዝብል ጨቕጨቕ ዝተኣተወ ተመዛበልቲ ምዕራብ ትግራይ 7 መስከረም 2017 ዓ.ም ናብ መረበቶም ንምምላስ ተታሒዙ ዝነበረ ትልሚ እውን ሽዑ ከም ዝፈሸለ ይገልጾ። ካብዚ ብምብጋስ ድማ ተመዛበልቲ ወገናትናን ግዝኣታዊ ሓድነትናን ኣብ ሱዳን ኣብ ማእኸል ሓዊ ዝተደርበዩ ተጋሩን ዝግበር ዝኾነ ይኹን ርካሽ ፖለቲካዊ ሸቐጥ ብህፁፅ ደው ክብል ይግባእ። ኩሉ ትግራዋይ እውን መረበትናን ተመዛበልቲ ወገናትናን ከይምለሱ ዓብዪ ዕንቅፋት ኮይኑ ዘሎ እግሪ ምጉታት ፌደራል መንግስቲ ጥራይ ዘይኮነስ ኣብ ውሽጥና ዘሎ መሪሕነት ትግራይ እውን ናይ ባዕላዊ ኣበርክቶ ይገብር ከም ዘሎ ፈሊጡ መራሕቲ ትግራይ ብትግራይን ህዝባን ዝገብርዎ ዘለዎ ርካሽን መሕዘን ፖለቲካዊ ቁማርን ጠጠው ክብል ዝተወደበ ተጽዕኖታት ክገብር ይግባእ ዝብል ጻውዒት ድማ ቀሪቡ ኣሎ። በወልቃይትና ጠገዴ ሰቲት ሁመራ ዞን በሚባለው ማለት ነው። በዚህ ይገባኛል አወዛጋቢ ሆኖ እንዲቆይ ተደርጎ የነበረው ቀጠና በተመለከተ የተባለው ነገር እየተፈጸመ ነው። አገልግሎቶችን በሙሉ በመከላከያ ስር በማስገባት መከላከያ የዛ ቀጠና ላይ እንደምታውቁት የግል ኢኮኖሚያዊ እርሻ ጣቢያ እንኳን አለውና ይግላቸው የነ ብርሃኑ ጁላ የእርሻ ቦታ እንዲሆን ፈልገዋል ወልቃይትን። ስለዚህ ያው ቀጠናው ላይ ያለውን ነገር የአማራውን እያስወጡ ነው። ለምሳሌ የአማራ መስታወቂያ የሆነ መሰብሰብ ስራ እየሰራ ነው። የአብይ አህመድ ወታደሮች እንዲሰሩ ተልኮ ሰጥቷቸው እየሰሩ ነው። ታፔላዎች በአማርኛ የተጻፉ እንዲነጠሉ እየተደረገ ነው። የጸጥታ መዋቅሩን አፍርሰውታል። ሌላ ሰነድ ተዘጋጅቷል። በቅርቡ ስልጠና ትወስዳላችሁ ተብለዋል። ማለት ሰነዱ እንዴት ከዚህ በኋላ ያ ቀጠና የማን ሊሆን እንደሚችል በግልጽ የሚያግባቡበት ነው። ከዛ በፊት ግን አዳማ ናዝሬት ለ2 ወራት ያህል ስብሰባ በሚል ከዛ እንዳቆዩዋቸው ይታወቃል። ቀጠናው አመራሮችን ኮሎኔል ደመቀን ጨምሮ ከተመለሱ በኋላ የመጣ አዲስ እንቅስቃሴ ነው። ፌደራላዊ መንግስቲ ኢትዮጵያ ነቲ ኣብ ውሽጢ መራሕቲ ትግራይ ዝተፈጠረ ናይ ስልጣን ውጥጥ ግዝኣታት ትግራይ ተመዛበልቲ ወገናትና ንዘይ ምምላስ ንግዘ መግዘን ይጥቀመሉ ከም ዘሎን መራሕቲ ትግራይ እውን ህዝባዊ ሓላፍነትን ሓደራን ጠሊሞም ኣብ ሕቶኽቶ ከም ዘለውን ኩሉ ህዝብና ክርዳኦ ከም ዝግባእ እናተገለጸ እዩ። ካሊእ ሓበሬታ ንትግራይ ክንጭብጣ ኢና ብዝብል
ናይ ጽሊት ዘረቡ ዝፍለጥ ሽፍታ መሳፍን ተስፉ ክልተ ደቁ ከም ዝተቐተሉ ተረጋጊጹ ሻዕብያ ብምትሕብባር ፋኖ ክምስረት ዓብዪ ኣበርክቶ ዝገበረ ሻለቃ ዳዊት ወልደ ጊዮርጊስ ኣብ ዝሃቦ መብርሂ ሽፍታ መሳፍንቲ ተስፉ ክልተ ደቁ ከም ዝተቐተሉ እዩ ኣረጋጊጹ። ሽፍታ መሳፍንቲ ተስፉ አብይ አሕመድ ስልጣን ምስ ጨበጠ ኣብ 2011 ዓመተ ምህረት ኣብ መላእ ኣምሓራ ዝነበሩ ተጋሩ ዓዲ ለቆም ክወፁ ትግራይ ክትውረር ኣብ ትግራይ ዝነበሩ ፋብሪካታት ተነቒሉ ክውሰድ ኣብ ጎንደር ዝነበረ መድረኽ ጣውዒት ዘቕረበን ኣብ ምዕራብ ትግራይ ኣብ ዝተፈጸመን ዘስካሕክሕ ጨፍጫፍ ኣብ ቀንዲ ኣተሓባበርቲ ዝነበረን እዩ። አለዛ ግን ትግራይ ቦታችን ትልቀቅ፣ መሬታችን፣ ድንበራችን፣ ሀገራችን ይውጡልን። ይውጣ አላውን በጎጃም አለ፣ በተለያየ ቦታ አለ። ይውጣልን፣ በዛው ነው ይግጠመን፣ እንገጥማለን። የሚፈቅዳተን ነው እንጂ ትግራይን ደግሞ ትግራይ የሚፈቅድ ካገኘነማ እንግዲህ እንጠይቃለን። እምቢ ያለ ትግራይ ለኛ ምናችን አይደለሽም፣ እንጨብጣታለን። ያለውን ፋብሪካ ታውቃታለህ፣ እናመጣታለን። የሚያስመጣ ያስመጣልን፣ አለዛ እናመጣታለን። ጅግና ሰራዊት ትግራይ አብራኽ ጸላእቱና ኸርተመ ናብ ደብረ ብርሃን ኣብ ዝተጸጋዕሉ ወቕቲ እውን ጀግንነት ናይቲ ሰራዊት ምውሓጥ ኣብይዎ ማዕወንቲ ዕጻት ተጠቒሞም የጓይና ኣለው ክብል ከም ዝተሰምዐ ኣይርስዓን። በሁለት ካራ የሚበላ ነው ይህን ያደረገን እንጂ ትግራይ እንኳን እኔ እናንተ ታውቋታላችሁ ምንም አቅም የላትም። ደሞ አያቆሙንም፣ አረ በእውነት አይርነ እንዲያው የሚገርማችሁ ደፋርማ ቢሆኑ ሽሻን ነው ማን ነው የሚሉትን ተጠቅመው ይመጡ ነበር። በቅጠላ ቅጠል እኮ ነው የሚያሮጡት። ያለ ሰው እኮ አይደለም ያሮጣችሁ ማለት ያሮጠነ እኮ የሆነ ነገር የሚያሰክር የሰከረ ሰው ያለው። አሁንም ትግራይ ቀላላችን ናት። አሁንም እንደተናገርኩት እንጨብጣታለን። ኣብ መወዳእታ ድማ እቲ ትግራይ ተዘይጥፊናያ ዝብል ሕድር ሕማም ዘለዎ ሽፍታ መሳፍን ተስፉ ስምዕ ፕሪቶሪያ ኣይትግበርን ብዝብል ምስ አብይ አሕመድ ኣብ ዝገጠመ ውግእ ናቱ ክልተ ደቁን ናይ ካሊእ ተመሳሳሊ ሽፍታን ከም ዝተቐተሉን እዩ ሻለቃ ዳዊት ወልደ ጊዮርጊስ ኣብ ዝሃቦ መብርሂ አረጋጊጹ ዘሎ። ምናቀስ ኢትዮጵያ እንደዚህ ያለ ግን ምናቀው አማራ አይደለም። ማን ነው ዛሬ ልጁን ወደ ኢትዮጵያ ሄዶ የሚያዋጋ? ልጁን የላከ ከዲያስፖራ ወንድሙን የላከ ማን ነው? የለም። በቀደመታ ደረጀ አዛዡ ደረጀ ሻለቃ ደረጀን ሳናገር ሁለት ልጆቹን አጣ። ከሱ ጋር ተሰልፎ እኔ እንዴት ነው የማናገረው ደረጀን ብዬ ስልክ ደውዬ ሳናገረው ማልቀስ ጀመርኩኝ። እሱ ነው ያጽናናኝ። እኔን ጀግንነቱን ይሁን ግድ የለም ሻለቃ ይሄ መስዋዕትነት እኮ ነው ብሎ ያጽናናኝ። ሻለቃ መሳፍንት ሁለት ልጆቹን ያጣው፣ ሁለት ወንድ ልጆቹ እኛ ሌላ ነገር አንሰራም ብሎ አንደኛውን ቤተክርስቲያን ነበር እንዲያገለግል ያደረገው፣ አንዱን ከሱ ጋር ነበር የሚሰራው። አይ እኔ ቤተክርስቲያን አልሰራም ካንተ ጋር ነኝ ብሎ መጥቶ ሞተ። እነዚህ ሰዎች ልጆቹን አጥተው አላለቀሱም። እግዚአብሔር ሰጠ፣ እግዚአብሔር ወሰደ፣ በክብር ሞተዋል ብሎ ነው የሚሉትና እንደዚህ ያለ ሀዘን እየደረሰባቸው እኛ እዚህ ምን ለፈልፈው ሰዎች የምንለፈልፈው ለመሆኑ ማን ነው ልጆቹን ልኮ ያዋጋ? ማን ነው? እቲ ሻለቃ ወሲኹ ፋኖ ተበታቲኑ መእሰር መጨበጢ ከም ዝተሳእኖ ሓግዙና ዝተባሃሉ ከም ኣሜሪካ ዝኣመሰሉ ዓድታት ንኣብይ ክትስዕሮ ዓቕሚ እኳ ኮነ ውዳበ የብልኩምን ዝብል ምላሽ ከም ዝተዋሃቡ እዩ ሻለቃ ዳዊት ወልደ ጊዮርጊስ ብወጊዕ ተዛሪቡ ዘሎ። እስራኤል ሄድኩ፣ አውሮፓ ዩኒየን ሄድን፣ ከልዑል ጋራ ብዙ ነገር ጀመር። እንግሊዝ የሚነገሩም የማይነገሩም ስብሰባዎች ብዙ ቦታ በየቦታው አደረግን። ይሄ በሚስጥር ስብሰባዎች አደረግን። ያንን ሁሉ አደረግን እና አንድ አመራር ቋሚ የሆነ ፖሊሲ ይዞ የሚሄድ ትግል መሆን አለበት ተቀባይነት ለማግኘት እንጂ በየጊዜው ሲለዋወጥ አሁን አፍረን ተቀምጠናል። ምክንያቱም እዛ ይሄን ብዬ ነበር፣ እዛ ቦታ ይሄን ብዬ ነበር፣ እዛ ቦታ ይሄን ብዬ ነበር፣ ስቴት ዲፓርትመንት ይሄን ብለን ነበር። አሁን ስቴት ዲፓርትመንት ሌላውን ተውት፣ የኦሮሞን ተውት፣ የትግራይን ተውት፣ የራሳችን ሰዎች የአማራ ሰዎች 9 ወይ 10 ናቸው እዛ ሄደው የሚነጋገሩት። ያው በቀደመታ የወጣውን በኢንተርፕራይዝ የአሜሪካን ኢንስቲትዩት ኢንተርፕራይዝ
የስቴት ዲፓርትመንት ብራንች ነው የሪሰርች ብራንች ነው እና ምን የተናገሩት ያው ይሄንን የተናገሩት እና እንዴት አድርጎ ነው ፋኖን አሁን መርዳት የምንችለው? ፋኖ ራሱ እኮ ተከፋፍሏል። ስለዚህ የአብይን መንግስት ለመለወጥ የሚያስችል ብቃት የለውም ነው ያሉት። ብቃት የለውም ደግሞ የምንሰማውም አሉ ተጽፎት የምንሰማውም ስለ አማራው ትግል ከተለያየ ቦታ ነው የምንሰማው። አንድ ቋሚ የሆነ ፖሊሲ የለም። ዛሬ ዳዊት ገብቶ እንደሆነ ነገ ደግሞ በቀለ ይመጣል፣ በቀለ መጥሮ ገብረ ማርያም ይመጣል። የተለየ ታሪክ እነግራለን። ከኦሮሞና ከእንትኑ ሌላ ሀገርን አቀፍቶ የእኛን ትግል በተመለከተ ብቻ እንኳን አያሳፍርም? አንድ ስብሰባ ላይ ብንሄድ ተሰብስበን ጭቅጭቅ አይደለ? ተስማምተን እናውቃለን፣ ተስማምተን እንወጣለን። ዛሬ እኔ በምናገረው ነገር የማይስማማ ይበልጣል፣ የሚተቸኝ ይበልጣል ከማይተቸኝ። ምክንያቱም ይሄ ነው ጠባያችን፣ ምግባራችን። ይሄን ወደ ሁለተኛ ደረጃ እንዴት እንውሰደው ከማለት ይቅር ያንን የመጣ ኢኒሼቲቭ መግደል ነው፣ መቀጥቀጥ ነው። ሳልሳይ ዙር ሰብዓ ካሬ በአፓርታማ G+4 ከቀየር ዝተወሰነሎም ዜጋታት እቲ ውሳነ ከም ዘይቀበልዎ ኣፍሊጦም እቲ ሕቶ ክምለሰሎም ዝሓተቱ ዜጋታት ቅድሚ 2012 ዓ.ም ብመምርሒ 4/2011 ብሽም ሰብዓ ካሬ እናተባሃለ ዝፍለጥ በዓል ሓደ ደብሪ ገዛ ማሕበራት ተወዲብና ብጉልበትና ብገንዘብናን መንግስቲ መሬት ክበና በዓልና ክንሰርሕ ምስ መንግስቲ ትግራይ ብቢሮ ፍትሒ ዝኣሰርናዮ ውዕል እምበር ጸዋጢ ፈቲርካ ሃበን ዝበለ ኣካል የለን ክብሉ ተቃውሞ ከስምዑ ጸኒሖም እዮም። ብሰብዓ ካሬ እምበር መዓዝ ኣፓርታማ ዝብል ውዕላ ኣሲሩ እቲ ማሕበር ውዕል ዝተኣሰረ መምርሒ ብሰብዓ እዩ ብዝብል ርእቶ ብምቕራብ ቀዳማይ መጀመርታ እንትንውደብ ንምንታይ ኣፓርታማ እዩ ዘይበሃል? ካልኣይ ንምሃብ ግዜ ዝተወሰደሉ ግዜ ካብ ምኽንያቱ እንታይ እዩ? ሳልሳይ ገንዘብ እንዳ ኣብ መዓልኡ ክውዕል ብዘይምኽኣሉ ዋግኡ ስለ ዝነክየ ተሓታቲ መን እዩ? ናይ ዝካሕሳ ኸ ይግብኦ እንዶ? ራብዓይ ንመምርሒ ከኽብራን ኣብ ተግባር ከውዕላን ዝኽእል መንግስቲ ምስ ህዝቢ ተራዳድኡ ዶ ኣይኮነን እዩ? ሓምሻይ ነቲ ማሕበር ዘለዎ ረኣያ ኸ እንታይ እዩ? ንሃፍታም ድላይ ካሬ እንትወሃብ ንምንታይ ነቲ ብገንዘቡን ብጉልበቱን ዝሰርሕ ኣካል ንምንታይ ክብደል ክኢሉ? ወይስ ወዲ ዜጋ ኣይኮነን ክጥቀም ኣይኽእልን ድዩ ዝብሉ ሕቶታት ከበግሱ ዝጸንሑ ኮይኖም ሕዚ ግን ክሳብ ኣዲስ ኣበባ ከይዶም ከም ዝኸሱን ፍትሒ ክረኽቡ ከም ዝፅዕሩን ሓቢሮም ኣለዉ። ወይ ከዓ መምህር ብርሃነ ወልደ ገብርኤል ተባሂሉ ይፅዋዕ። ያው ዝመፃ ኩሉ ያው ካብ ሓንቲ ማሕበር ኣመራርሓ ኮይነ ሰገን ወያነ ትበሃል እታ ማሕበርና ናይ ከተማታት ፅንሲ ሓሳብ ክዛረብ እየ እና ካብ ክልል ጀሚርኩም ኣብ ዞባ ኣብ ወረዳታት ትሰርሑ መውዛሕቶም መምሃርተ እዮም። ካብ ክልል ልምዓት ሓላፊ ጀሚሩ ናይ ከተማ ናይ መሬት ናይ ኣባይቲ ናይ ፅሬት ፅባቐ ናይ ከተማ መቐለ ዘለው መውዛሕቶም መምሃርተ እዮም ማለት እዩ። ሕዚ መሬት ዲፀዊውናስ ኣእምሮ ይፀዊውና እዩ ትሕቶ። መሬት ዲፀዊውናስ ኣእምሮ ይፀዊውና። ህዝቢ ትግራይ 10 ሚልዮን እኮ ብውሕዱ ይኸውን ንበል 10 ሚልዮን እኮ ብውሕዱ ይኸውን ንበል። ሓንቲ ከተማ እኮ ብሜጋ ሲቲ ኮንሰፕት ሓንቲ ከተማስ 10 ሚልዮን ሰብ ትሕዝ። ስለዚ ተጋሩ ኣክሱማውያን ዓለም ዝገዙ ምስኒ ቻይና ስልጣነ ከመይ ገይሩ ሰብዓየ 10 ካሬ ሜትር ናወሉ መንበሪ መሰል እዩ። መንበሪ መጀመርያ ምግቢ ክዳን መፅለሊ ብፍላይ ከዓ መፅለሊ ማኑ ተጋሩ ፍሉይ እዩ። ትግራዋይ እኮ ንመሬቱ እዩ ዝመውት ንሰወይቱ እኮ እዩ ዝመውት ትግራዋይ። ስለዚ እቲ ሕዚ ወፂ ዝኒኦ መምርሒ ኢንክሉሲቭ ከይኮነስ መግለሊ እዩ። ብስሩ እውን ነዘው ዝኒኦ ዘርቀቑ ሰባት ሓፍረት ይግበአኩም ሕፈሩ ክብለኩም እየ። መጀመርያ መሬት መቐለ መጀመርያ ብ75 ሳንቲም ምስ ሓንሸሽኩም ብሓንቲ ቅርሺ ምስ ዘረፍኩም ብሓንቲ ቅርሽስ ንካሬ ምስ ወሰድኩም ንደቂ ደቅኹም መንበሪ ምስ ሓዝኩም ኣብ ስልጣን ዘለኹም ፅኒ ኢልኩም ኣዳሙፅኒ ካብ ላዕሊ እስካብ ታሕቲ ዘለኹም ኣመራርሓ ዝበስበስኩም ይኹኑ ዘይበስበስኩም መሪሕነት ስማዕ። ስርዓት መሲልና ህዝቢ ክነመሓድር ኣብቲ ስርዓት እውን ነይረ እየ ኣነ ናይ ታሪክ ኣካል እየ። ግን ሰብዓ ካሬ መን ተኾይኑ እዩ ሰብዓ ካሬ ዝግብኦ? መን ተኾይኑ እዩ 140 ዝግብኦ? መን ተኾይኑ እዩ ብሊዝ 500 ዝግብኦ? መን ተኾይኑ እዩ ትሕቶ ተባሂሉ ክግለል?
فتحي نسالساي زور زبل تودونا لممرحي خبر كللوا أدب كتحزلكم انت دلينا نمرح انت دلينا نهندس انت دلينا دما نبارركم ودامنا طرح نتنكر زيلا هاو تي تودونا لو خمص سالساي زور 7 كاري يزبل قداماي زور هيو ميزر 7 كاري صبو كالاي زور توهايو صبو سالساي زور تودينا صبو منغستناس اب تግራይ بزغاطمه ኩናት መንግስትና ኸይዱ ገንዘብና 20000 ከም ተቀድመ የተዛረው 20000 ሽዒቱ 200,000 ነይሩ 300,000 ነይሩ ሽዒቱ ሕዚ ኢንፍሌሽን በልዕዎ ዝቕባባ በልዕዎ በትናቶም ቋንቋ ዝቕባባ በልዕዎ ዝተቅርሽናስ የለን ናይ ደደቢት ማይክሮ ፋይናንስ መናገዲ ኮይኑ ገንዘብና ንኻልኦት ሰባት ውዒሉ ግን ተጋርሙ አሉ ደስ ይብለኒ ደስተኛ ታ 7 ካሬ ያትወሃበና መሬት ያእኽለናኒ ለሓደ ሓላፊ ዓፋር ደኽንበጽሕ ወየዳ ሩስ አቢው እምበር ዓፋርስናይ ካንዲ ነይሩ አይ ና ምሳይ ተኻራኸር ፊት ንፊት ምጻ ግዚያው መንግስት ይበል ነባር መንግስት ይበል ተዓጀብ አይተዓጀብ ና ምጻ ፊት ንፊት ምሳይ ተኻራኸር عفار نايم على خايو ما عفار حليف كام صاحب كذا عفار رخبز حيلة تبلس مس هزن دار تادا تدارادري عقم تهلكا تزوج كحصل له كيس كامريتو من يخس منجستي يخس عاوزي خيط دانا قرو بليز 150 شحن كارينا شت كاس ناويدا تقور لها ناويد تقور لها نقرني سلازي ميجا سيتي كونسبت زبال حنت ختما كلتا نجار اللوا حرمازون كتكون تغليا ما انت اللون كتكون تغليا حرماز تخوينا تختما مسرة المعات من يمال منجستي معي مبراتي تا كل نجار من يمال منجستي يغحس زيجاتاتو سلازخنا زي زبليو سلازي عفار كنفان وكامبر عفار سنا علنا ايو مسزو عفارون بسلامنا نبر نبرتي مغالينا تقارينا حزون كنور لينا كيطراطرو كاو discrimination concept اي فقدنا ناي كتما هاوسينج اممبر ابايت مها discrimination اي فقدن كمينا discriminate تغيرنا مرص اموزيو كور من دهون كمرزو 7 خاري قدام يزور مسريتوما من تمرزو من تخان من حزام نت سيفيل سيرفانت كلها سيفيل سيرفانت يهلغا اتو اليوم او هيومو صبو كلا يزورون وبوليتيكا هاي تبالاشو كلا يزورون كما غطيلا حزي بوليتيكا يتبالاشن سلازين مكانيو كم تعنتو تلوون وركم حواتنا 7 كاري بتازولوا ربع يزور زي تودونا له ربع يزور زوها بسبب زي يبلنان بتزرفوا ገንዘብ غيرهم بتو تشاينا ያሉ بتو سويس بانك ያሉ ወይ አጉርጓድ ዘቆርوا አውጽያም خገዙና እዮም ኩለን ገዚኦም ክጠቅልልዎን እዮም ስለዚህ وداونا استيمنا مفتح استراتيجي خمطيه حدا توداونا نمعراريو نطنكرو كحدا غاون كلا خللو خلته خلاي ميديا نطقم 104 بشم وداوا بطعمي زمسغناكم بطعمي زخوركم قصللو انت دمص ويانا انت تلفزيون تግራይ ግን بموقش شيتو غعازو CNN الجزيرة whatever it is كنتقمينا كنتقم بقعتن حيلنا لنا ناي فيدرال منغستي زحجزنا تحليون كنتقمولينا مخنياتو اكس نواين كوا سلطان خراغحو ويكلمونو فيدرال منغست نو علو انا منبر خلوني خيريه